እዙይ ድምጽ ራዲዮ ኤረና ዕለታዊ ዜና ኣብ ሞንጎ ሱዳንን ኢትዮጵያን ብደቡብ ዝተሳበበ ኩናት ብቕጽበት ደው ክብል ሕብረት ኣፍሪቃ ጸዊዑ። አጃንስ ፍራንስ ፕረስ ካብ ከተማ አዲስ አበባ ዘመሓላለፎ ዜና ሕብረት አፍሪቃ ኩሎም ወገናት ተጻብኦታት ደው ብምባል ጉዳዮም ብዘተኽፈትሑ ጸዊዑ። ሕብረት አፍሪቃ ኣቐድም ኣቢሉ ደቡባዊ ግጭት ኢትዮጵያን ሱዳንን ንምፍታሕ ይሕግዙ እዮም ዝበሎም ኣመታት ብምቕራብ ናይ ሽምግልና ተራ ክጻወት ድሉው ምዃኑ ገሊጹ ነይሩ። እንተኾነ ሱዳን በዛ ሓድሽ ማዕበል ጀሚሩ ዘሎ ደቡባዊ ግጭት ብፍላይ ከዓ ብሰራዊት ኢትዮጵያ ተረሽኖም ኢላ ተቕርቦ ዘላ ናይ 7 ኣባላት ሰራዊት ጉዳይ በባይቶ ጸጥታ ክፍታሕ ድሮ ክስ ቕሪባላ። ጀነራል አልቡርሃን ኣብቲ ዘከራኽር ዘሎ ከባቢታት ዞባ አልፋሽጋ ብምብጻሕ ኣብ ዝሃቦ ቃል ሕነ ናይቶም ዝተቐትሉ ኣባላት ሰራዊቱ ክፍደዩ ክብል እንከሎ ወኣብ ቃል ሰራዊት ሱዳን በንጻሩ እቲ ተኻይዱ ዝበሃል ዘሎ ኩናት ሓሶት ምዃኑ ሱዳን መጥቃዕቲ ከም ዘይካየደትን ገሊጹ። ንሱ ብተወሳኺ ኣብ መሬትና ንዝኣቱ ዝኾነ ናይ ወፃኢ ሓይሊ ክንከላኸል ግና ሕጋዊ መሰልናዩ ክብል ንአጃንስ ፍራንስ ፕረስ ቃል ይሂቡ። ኣብ ወንበር ኮሚሽን ሕብረት አፍሪቃ ብረቡዕ ኣብ ዝሃቦ ቃል ግጭት ኢትዮጵያን ሱዳንን መበገሲኡ ብዘየገድስ መፍትሒኡ ናብ ማዕዲ ዘተቐሪብካ ሰላማዊ ፍታሕ ምንዳይ ጥራዩ ብምባል ጻውዒት ኣቕሪቡ። ሱዳን ብጉዳይ ዞባ አልፋሽጋ ብዝምልከት ብ1902 ከምኡውን ብ1975 ዓመተ ምህረት ዝተፈረመ ስምምዕ ምህላው ብምዝኽኻር ምስ ኢትዮጵያ ሕጂ ዳግም ከም ዘይተዛተያ ክትገልጽ ጸኒሓ። ስፔን ኩነታት ናይቶም ኣብ ዶባ ህይወቶም ዝሰኣኑ ስደተኛታት ዝካየድ መርመራ ሙሉእ ምትሕባር ከም እተርኢ ገሊጻ። ቀዳማይ ሚኒስተር ስፔን ፔድሮ ሳንቸዝ ብረቡዕ 29 ሰነብ ዝሃቦ ቃል ካብ ሞሮኮ ናብ ስፔን ንኽሰግሩ ብዘጋጠሞም ሓደጋ ዝሞቱ ብውሕዱ 23 ስደተኛታት ዝተፈላለየ ሃገራት ዝተሰምዖ ጓህ ብምግላጽ ተጀሚሩ ንዘሎ ስሉሳዊ ምርመራ ዘለዎ ደገፍ ገሊጹ። ውድብ ሕቡራት ሃገራት ኣብ ደቡብ ስፔን ኣብ ሓለዋ ዝተዋፈሩ ወታደራት ኣብ ልዕሊቶም ስደተኛታት ጭካነ ዝመልኦ ግብረ መልሲ ምሃቦም ኮኒኑ እዩ። ካብ ዝተፈላለየ ሃገራት ኣፍሪቃ ዝተኣኻኽቡ ልዕሊ 2,000 ስደተኛታት ካብ ሞሮኮ ናብ ስፔን ንኽሰግሩ ዝፈተኑሉ ብሓለዋ ደቡብ ብዝተዋህበ ግብረ መልሲ 18 ሰባት ብኡንብኡ ክሞቱ እንከለዉ ካብቶም ብኸቢድ ቆሲሎም ዝነበሩ ናብ ሕክምና ምስ ተወስዱ ከዓ 5 ህይወቶም ብምስኣኖም እቲ ቁፅሪ ናብ 23 ክቢሉ። ብወገን ሞሮኮ ይኹን ወይ እውን ስፔን ብዛዕባ እቲ ዝሕዝን ፍጻሜ ዝተዋህበ ዝርዝር ሓበሬታ የለን። ኣብ የመን ተቕሲ ደው ናይ ምባል ስምምዕ ይካየደሉ ዘሎ እዋን ኣብ ዝተፈላለዩ ዞባታት ሃገር ናይ ቦምባ መጥቃዕትታት ተኻይዱ። ብረቡዕ 29 ሰነብ ከተማ ዓደን ኣብ ዝተኻየደ ናይ ቦምባ መጥቃዕቲ ብውሕዱ 6 ሰባት ከም ዝተቐትሉ ሰበስልጣን ሃገር ገሊጾም። ንሓላፊት ጸጥታ ዞባ ላየጅ ሳልሕ አሰይድ ዒላማ ዝገበረ መጥቃዕቲ ብውሕዱ 5 ሲቪላውያን ሓደኻ ወታደራዊ በዓል ስልጣን ክቕተሉ እንከለዉ ካልኦት 6 ከዓ ብኸቢድ ቆሲሎም ናብ ሆስፒታል ተወሲዶም ምህላዎም ተገሊጹ። እቲ ሓላፊት ጸጥታ ካብ ዝተኻየደሉ ፈተነ ቅትለት ንስክላ ምውፅኡ ንወታደራውያን ሰበስልጣን ብምጥቃስ ማዕከናት ዜናት ሃገር ገሊጸን። ኣብ ዝሓለፈ መዓልታት ኣብ ደቡባዊ ክፋል የመን ኣብ ዝተፈላለየ እዋን ኣብ ዝተኻየደ መጥቃዕቲ ቦምባ ከዓ ብውሕዱ 10 ወታደራት መንግስቲ ከም ዝተቐትሉ መንግስታውያን ምንጭታት ዜና ሓቢሮም። ዛጊት ናይቲ ዝካየድ ዘሎ መጥቃዕትታት ሓላፍነት ዝወሰደ ኣካል የለን። እንተኾነ ኣብቲ ዞባ ባይታ ዘጣጥሕ ዘሎ ጥሩፍ ጉጅለ አልቃዒዳ ነቲ መጥቃዕትታት ኣካይድዎ ክኸውን ከም ዝኽእል ግምታት ኣሎ። ሰበስልጣን መንግስቲ የመን ብወገኖም ብሕቡራት ኢማራት ዓረብ ዝሰልጠኑ ንምንጻል ደቡባዊ የመን ዝቃለሱ ሓይልታት ምልሻዮም ነቲ መጥቃዕቲ ዝፍጽሙ ዘለዉ ክብሉ ይኸሱ። ብኢራን ከም ዝድገፉ ዝንገረሎም ሓይልታት ሕትን ብስዑዲ ዝምራሕ ልፍንታ ሃገራት ዓረብን ጊዜያዊ ተኽሲ ደው ናይ ምባል ስምምዕ ገይሮም ኣብቲ ሃገር ተስፋ ሰላም ኣብ ዝረኣየሉ ዘሎ እዋን እዚ ተኸታታሊ መጥቃዕትታት ቦምብ ዓንቃጽ ኸይከውን ስጋታት ኣሎ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።